كبرين እግዚአብሔር አምላክና ይሁን ከመይ ቀኔኹም ዳሓንደ ቀኔኹም ሃሌሉያ እግዚአብሔር ዓብይ ሕዋተይ አሜን በሐቂ ምሕረቱ በዚሕልና ዘላለማዊ ፍቅሩ ሓለወኡ ጉስነቱ በዚሕልና ብህይወት ነቢርና ዳግማይ በኸምዛ ዓይነት መንገዲ ነብቶም ኣብ ርሑቕ ዘለዉ ምሳኻትኩም ድማ ከምዚ በኣካል ክንራኸብ በቂዕና ኣለና እሞ ስለቲ ኩሉ ዘላለማዊ ምሕረቱን ፍቅሩን ንእግዚአብሔር ኣምላኽና ክብሪ ይኹን ኣሜን እስኪ ንጎይታ ክብሪ ሃብዎ ሓንሳብ ሃሌሉያ ምሕረት እግዚአብሔር ዝበዛሓሉ ፍቅሪ ኣምላኽ ዝበዛሓሉ ሓለዋ ኣምላኽ ዝበዛሓሉ ጉስነት ኣምላኽ ዝበዛሓሉ ንእግዚአብሔር ክብሪ ይሃቦ ሃሌሉያ እግዚአብሔር ጓሳና ይሕዋተይ እግዚአብሔር ጓሳየይ እዩ ዝጎድለኒ የብለይኒ ኣብ ልሙዕ ሻኻ የውዕለኒ ናብ ዝዓርፈሉ ማይ ህይወት ይመርሓኒ ንሱ ንነፍሰይ ይህድኣ ምእንቲ ስሙ ኢሉ ድማ ብመንገዲ ጽድቂ ይመርሓ ኢሉ በትርኻን ብርኩስካን የጸናንዓኒ እዩ ብሩባሩባ ድነመት እኳ እንትኸድኩ ክፉእ እግዚአብሔር ኣብ ቅድሚ ገጽ ጸላእተይ ማኣዲ ንርእሰይ ብዘይቲ ይለኽዮ ጽውዐይ ድማ መሊኡ የንጀርብብ ኣሎ ምስ በለ ሳህልን ምሕረትን ኩሉ ዕድመይ ክስዕባኒ ኣብ ቤት እግዚአብሔር ድማ ንዘላለም ክነብር ኢሉ ሃሌሉያ ሃሌሉያ ኣብ ቤትካ ዝነብሩ እንታይ ኢሉ ኩሉ ጊዜ እንታይ ይገብሩኻ ይውድሱኻ ኢሉ እግዚአብሔር ይመስገን ዘላለማዊ ቅዱስ እግዚአብሔር ኣምላኽና ነመስግነካ ኣለና ነኽብረካ ኣለና ልዕል ነብለካ ኣሎና ምሕረትካ ስለ ዝበዛሓልና ሓለዋኻ ስለ ዝበዛሓልና ጉስነትካ ስለ ዝበዛሓልና እግዚአብሔር ኣቦ ብህይወት ንነብር ኣለና ካብ ኩሉ ክፉእ ዓሊኻና ካብ ዝረአ ዘይረአ ካብቲ ዝተሰወረ ዝተገልጸ ናይ ጸልማት ኣሰራርሓ ሓሊኻ ብህይወት ተንብረና ስለ ዘለኻ ስምካ ንዘላለም ይባረኽ ቅዱስ ስምካ ካብ ዘላለም ንዘላለም ይባረኽ ሕጂ ድማ ደቅኻ ኣብ ቅድሜኻ ኣለና ድምፅኻ ክንሰምዕ ካባኻ ድማ ክንመሃር ቃልካ ኣብ ነፍሲ ወከፍና ክትለቅቕ ብኢየሱስ ክርስቶስ ስም ንጸልይ ኣሎና ወኣምላኽ ሰማይ ምዝራብና ብጸጋ ብመንፈስ ምስማዕና ድማ ብጸጋ ብመንፈስ ክኸውን ኣእዛን ኣሕዋተይ ክትቀብእ ከናፍረይ ድማ ክትንኪ ብኢየሱስ ክርስቶስ ስም እጸልይ ኣለኹ ብነገር ኩሉ ተመስገን ክብሪ ኩሉ ድማ ንዓኻ ይኹን ብጎይታ ብኢየሱስ ክርስቶስ ቅቡእ ሽም ኣሜን እግዚአብሔር ኣምላኽና ዝተመስገነ ይኹን ናብ ቃል ኣምላኽ ቅድሚ ምሕላፈይ ሓንቲ ኣናውንስመንትላ ተዛረባ ኢሎምን ኣለዉ ንዓኣ ክዛረበ ኣብ ዝመጽእ ዘሎ ሰሙን ዓርቢ ረቡዕ ሐሙስ ዓርቢ ምዃኑ ዲ ሸዊቶም ያ እግዚአብሔር ይመስገን ኣብ ዝመጽእ ዘሎ ረቡዕን ሐሙስን ዓርብን ብደረጃ ቤተ ክርስቲያን ገጽ እግዚአብሔር ንደልየሉ ብጾምን ጸሎትን ናብ እግዚአብሔር ንቐርበሉ ካብ እግዚአብሔር ድማ ንሰምዓሉ ጊዜ እሞ ኩላትና ኣብቲ ተሰሪዑ ዘሎ ፕሮግራም ክንካፈል ይግባአና ስለ ዝኾነ ብምሕረት ኣምላኽ ብፍቕሪ ኣምላኽ ቤተ ክርስቲያን ተተሓሳስበኩም እግዚአብሔር ይባረኽኩም ኣታ ኣሜን በሉ እግዚአብሔር ይባረኽኩም የኢለኩም ኣሜን ሃሌሉያ ዝሓለፈ ሰንበት ዝጀመርናዮ ትምህርቲ ኢና ክንቅጽል ዝሓለፈ ሰንበት ካብ ካልኣይ ጢሞቴዎስ ሳልሳይ ምዕራፍ ካብ 14 ክሳብ ፍቕዲ 17 ዘሎ ክፍሊ ጽሑፍ ተበጊስና ናይቲ ቃል ሓይሊ ብዝበላ ርእስቲ ናይ እግዚአብሔር ቃል ተማሂርና ነርና ንሎሚ ድማ ካብኡ ከይወፃና ክንቅጽል ኢና ማለት እዩ እግዚአብሔር ይባረኽ ኣብቲ ዝሓለፈ ሰንበት ከም ዝረኣናዮ መንፈስ ኣምላኽ ዝነፈሶ ጽሑፍ መንፈስ ኣምላኽ ዝነፈሶ ቃል ኢልና ነርና
بأمر سب سلزي تتصحفة بفلتات سب سلزي تتصحفة ناي سب فتراء فلسفناون سلزي كونه قدوسات سبات كاب እግዚአብሔር سميعهم بمنفس أملاح تدريهم بدمص أملاح تدريهم ناي እግዚአብሔር منفس تمريهم زتصحفوا زلعلماوي قال سلازخونه أبت وشت قال انت يالله إلنا نيرنا أب وشت تقال ملكوتاو حيلي الله أو وشت تقال ملكوتاو خيلت الله أو وشت تقال ملكوتاو سلطان الله أو وشت تقال نايكزيا بيهر ملكوتاوي زلالماوي علامة الله أو وشت تقال دما بحري أملاخ الله أو وشت تقال من نمكت المتو زيكل نايكزيا بيهر مخري نايكزيا بيهر حساب كمزلو رينا نيرنا እግዚአብሔር ይባረክ እዚ ስለ ዝኾነ እዩ ዳዊት ኣሕዋተይ ኣብ መዝሙሩ ክጽሕፍ ከሎ ከምዚ ኢሉ ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ ናብ ቅዱስ መቕደስካ ኣቢለ እንታይ ክገብር እየ ክሰግድ እየ ኢሉ እግዚአብሔር ይመስገን ንቓልካ ሓለፋ ኩሉ ስምካ እንታይ ጌርካዮ ኣዕቢኻዮ እግዚአብሔር ይባረክ እምበር حواريا باولوس نزحك ازي صبوك جيرو سلازي تردعو سلازي فلطعو نتيبيتيوس انتايلو منفس املاح زنفسو صحف نتمرتي نمقنع نتصدقي نتقسات زخون ها نمقداب زخون انتاي قبري يتأكم نربعة نقرات نتمرتي نتقسات نمقنع نتصدق زخون نمقداب يتأكمي يخبلا خلنا نري እግዚአብሔር ይባረክ አሜን نعنا دما لو منعو كنريينا كتقمنا دما እግዚአብሔር ይባረክ ስለዚህ ይልዋ እዚ ጥቅም እዚ ስለዘለዎ ትቃል እትናይ አምላኽ ሰብ እትዳግም ዝተወልደ ሰብ እትሐድሽ ፍጥረት ዝኾነ ሰብ በቲ መንፈስ አምላኽ ዝነፈሶ ቃል ገይሩ እዩ ንሰናይ ግብር ዘበለ ፈጺሙ ዝተዳለወ ክኸውን ዝኽእል ማለት ንስዩ ዝልውጠካ ንስዩ ዘዕብየካ ንስዩ ዝፍጽመካ ስለዚ ጢሞቴዎስ ይልዎ ነቲ መንፈስ አምላኽ ዝነፈሶ ጽሑፍ ቀዳማይ እንታይ ግበሮ አንብቦ ካልኣይ እንታይ ግበሮ ተመሃሮ ብድሕሪ እንታይ ግበሮ ፍለጦ ብድሕሪኸ ተረዳእዮ እዚ ምስ ገበርካ ኣብኡ እንታይ ግበር ጽናዕ አሜን ኣብ ጥቓል ሓቂ እንታይ ግበር ጽናዕ እሱ ጥራይ ኣይኮነን ይልዎ ነቲ ኻባይ ዝሰማዕኻዮ ጥዑይ ትምህርቲ ድማ እንታይ ግበሮ ሓዞ እቲ ምንጪ ንሱ እዩ እቲ ዝጠቕመካ ንሱ እዩ እቲ ዝልውጠካ ንሱ እዩ እቲ ዘዕብየካ ንሱ እዩ እቲ ሓሳብ ኣምላኽ ክትፈልጥ ዝገብረካ ንሱ ስለ ዝኾነ ካብኡ ኣይትፈለይ ኢልዎ እግዚአብሔር ይባረክ አሜን እምበር ንሎሚ ድማ ካብዚ ሓሳብ እዚ ኸይወፃና ካብ እዝራ 7:10 ተበጊስና ናይ እግዚአብሔር ቃል ክንመሃር ኢና እግዚአብሔር ይባረክ አሜን መጽሐፍ ቅዱስ ይበሉ እስኪ ክንደይኖት ኣለኹም ዝሓዝኩም ዋላ ሞባይልኩም አውፁ ዳዊቶም እግዚአብሔር ይባረክ እዚ መጽሐፍ እዚ በሉ ተራ መጽሐፍ ኣይኮነን አሜን በዚ መጽሐፍ እዚ ኣይሓፍርን ሓይሊ ኣለዎ ስልጣን ኣለዎ ጳውሎስ እኮ ከምኡ ኢሉ ወንጌል ንዝኣምን ዘበለ ኩሉ ንምድሓን ሓይሊ ኣምላኽ እዩ እሞ ብወንጌል እንታይ ኣይገብርን ኣይሓፍርን ኢሉ እግዚአብሔር ይባረክ ዕጥቅና ክኸውን ይግባእ እዩ እግዚአብሔር ይባረክኩም አሜን ሓራይ እምበር ናብ እዝራ 7:10 ክንከይድ ኢና ሎማዓንቲ ካብ ናይ እዝራ ህይወት ኢና ክንመሃር ማለት እዩ እዝራ ሕጊ እግዚአብሔር ንምምርማርን ንምግባርን ፍርድን ስርዓትን ከዓ ኣብ እስራኤል ንምሕላው ልቡ እንታይ ገበረ ኣዳለወ እዝራ ሕጊ እግዚአብሔር ክምርምርን ክገብርን ስርዓትን ፍርድን እግዚአብሔር ድማ ኣብ እስራኤል እንታይ ክገብር ክምህር ኣሕዋተይ ንኽልተ ነገር እዝራ ልቡ ከዳሎ ከሎ ንሪኦ ንሕጊ ኣምላኽ መርሚሩ ክገብሮ ሓደ ካልኣይ ድማ
نحق أملاخ كمهرة نتقال كمرمر كجبر نتقال دما كمهر لبو أدالي እግዚአብሔር ይባረክ ህዝብ አምላክ ልብና ነخلت ነገር ከነዳሉ ይገባናይ نتقال سمعنا قدم كنغبره بدحري دما انتاي كنغبر كنمهرو እግዚአብሔር ይባረክ نبت حمرت ملختي قدم مئتاوي بزعبا ازرا منيو بحريو انتاي نيرو ازرا انتاي غيرو زبل حطتات كنملس انت خوينو نمصحف ازرا خب معراف شوعته كساب معراف 10 تزلو ابغزا ختنببو يتابعكم ازي بزح زخونه برهان الله بزح زخونه منفساوي فلطتن تمهرتن الله እግዚአብሔር ይባረክ ازي ابغزاكم كتنببو يتابعكم እግዚአብሔር ይባረክ ካብቱ بزح ገለገን ናይ ازرا ህይወት ሓደ በሓደ ክንሪዮ ክንፍትኒና ቀዳማይ ازرا دليتاتون صمعاتون انتاي نيرو إلنا انتدا حاتيثنا قداميتي نتمنم كتصلمتو زي كإل مخرع أملاخ أبهي واتو مخرع أملاخ أب أقلقلتو مخرع أملاخ أبتناتو زبالو خلو انتاي مخانو كفلت زدالي سبينير آمين انتاي مخانو كفلت زدالي سبينيرو كميل كاتر رقاقت كميل كاخو تبلن دحري لكمني مخرع أملاخ أبيد الله داويتهم أبقال أملاخ نمخرع أملاخ نمفلات نقال أملاخ كمرمر لبو قدالو خلينا نري كدوسان مخرع أملاخ أبهي ودكا مخرع أملاخ أبقل قلتكا مخرع أملاخ أبتناتكا زبالا خلو انت دا فليت كايو تقمل له قداماي بتشعى زحلف زرخبكا قليل سببا مكرا أي تسعرنيها كتصنع يقبركا كتتبع يقبركا اتمنتاي ندحري لكمني جماري خادا يكونسي فتصامي خاصلت ري آمين تاريخي أبزي أي ودائن ايو أبزي أي صنحن ايه أب قدمي مخرع أملاخ الله سلازي نابقو خبت صحي فتصامي نسيئو ازي يكونن كتبلي يقبركا آمين آمين بتتحالفو زلخا زوداء تاريخ كم زي بالكا كتفلت زقبركا انتاي ندحري لكمني مخرع أملاخ سلازي مخرع أملاخ ندحر فليتكا قعزو يتقارد صنيخا مخادا يتقارد صنيخا آمين أي انكفنا يتودقنيخا نقدميت كتقوي نقدميت كتمرش نقدميت كتقسقس زقبركا مخرع أملاخ انتاي مخانو اواخان ابنات كان زبالة خلو مفلات مالتي እግዚአብሔር ይባረክ ካላይ ازرا اب زمن خلو እግዚአብሔር كخبر زدلي سبينير اب زمننا خلو እግዚአብሔር دا يخبر زمني كل እግዚአብሔር دا يخبر له زمنكم كل እግዚአብሔር دا يخبر له امين ازرا خمون يروحواتي اب زمن خلو እግዚአብሔር كخبر زدلي سب سلازنبره نفقاد املاح كجبر بفقاد املاح كمراح نفقاد املاح اقلقيلو كحلف زدلي فقاد كاخم تبسماي كومو دما ام مدري يكون زبل مرقص زنبره واو مرقص ايش كبلو فقاد كاخم تاب سماي ام مدر دما يكون امين قدوسان مرقص انا خون زغبو زيو اتاب سماي امين زخونه فقادك عباي دما هو يكون زبل مرقصي اللوني هاليلويا مرقص ازرا از سلازنبرن بعر حواتي ازرا ناي ጸሎት ሰቢኔሩ እግዚአብሔር ይባረክ አተቀዳሜቲ ናይ ቃል ሰብ ከም ዝነበረ ርኢና ያለና አትኩሩኡ ኣብ ቃል አምላኽ ጥራይ ዝገበረ ሰቢኔሩ ምክንያቱ ሐሳብ አምላኽ ክፈልጥ ምኽራ አምላኽ ክፈልጥ ነቲ ቃል ዝምርምር ካላይ ድማ ፍቃድ አምላኽ ኣብ ሰማይ አሜን እዩ ኣብ ነገራት ሁሉ ድማ እወኸ ኸውን ኣብ ዘመኑ ሁሉ እግዚአብሔር አኽቢርዎ መታን ክሓልፍ ናይ ጸሎት ሰብ ኢኔሩ እዝራ ሻምናይ ምዕራፍ ታሽዓይ ምዕራፍ ክንሪኦ ንኽእሊና ሓያል ናይ ጸሎት ሰብ ከም ዝነበረ ይነግረና እቲ ጽሑፍ እግዚአብሔር ይባረክ ንሕና እውን ሎሚ እዚ ክንከውን ይድለየና ኣሜን ኣትኩሮና ኣብ ቃል ኣምላኽን ኣብ ጸሎትን ክንገብር ይድለየና ሓዋተይ ሳልሳይ እዝራ ናብ ምልኣት ሓርነት ዘእቱ ሓቂ ኣምላኽ ክፈልጥ ዝደሊ ሰብኒ ኣሜን ናብ ምልኣት ሓርነት ዘእቱ እንታይ ሓቂ ኣምላኽ
كفلت زدلي سبينيرو مغنياتو تحقب تقالي زلو حكينا ملعت حرنت زأتوا كحواتي زي عقب منفساو شوهات نيرو ازرا بيسوس كريستوسم زي عقب منفساو شوهات يهابكم زي عقب زي تعقب منفساو شوهات آمين ازراكم نيرو بفقري نحكي الناس عابه كعب زدلي كلوت زدلي كساجر زدلي اب زمنو حدش نجر زدلي لوط زدلي ناي እግዚአብሔር ሰቢኔሩ እግዚአብሔር ይባረክ አሜን አሜን اب حدا ቦታ ጥራይ ክኸውን አይደሊኒ حدش አምላካው ሐቅና ፈለጠ ካብ ሓርነት ናብ ሓርነት ክሳገር ካብ ለውጥ ናብ ለውጥ ክሳገር ካብ ክብር ናብ ክብር ክሳገር زدلي ناي أملاخ سب سلازنبره نتحق زركبلو قال كمرمرو كله نرى مالتي زياب هيري بارا رابعي دما كاب إزرا نمهارو إزرا نتاز فرصت بيت مقدس أملاخ كهانس أولو زخيل أملاخ أو طبب زدلي نتخمر كو بابيلون زوالس هزبي مريحو نبدستينو أخبتصح متان أبقعزون زقات تتصابقو فتنا بده زسعرلو أملاخاو قبعات أملاخاو حيلي زدلي قبعات زتصمن حيلي زنافق هررتو أو وهبت سقا زغبره ناي أملاخ سبينيرو آمين آمين دو هررتو نسينيرو خمزيلو أب إزرا شوعات عسران شو منتن بعلو خمزيل الله بتا أب لعلي زنبرت إدك زياب هير أملاخي انتاي قبركو برتعخو آمين كتبرتع تقبره كان እግዚአብሔር إيدي يا حواتي أبشو منت سلاسان حدن سلاسان كلتن دم خمزيلو كاب ناب يروشاليم كنكيد كاب أهوا مستبقسنا اتا حياويتي إدي እግዚአብሔር أملاخ مساي سلازنبرت أبقعزو نزقات امنا بسورن بقلعن ناي صلاح حيلي انتاي قبرتنا أدحانتنا مسبله أب سلاسان كلتن ناب يروشاليم دما بصحنا يلو آمين ناب دستي نخاخ بصحكا زخل قبعاتي ناب تعملاخ زرعي لكا بصحلكا زخل حيل أملاخي آمين عقات الله كالكال الله كتر الله أخران الله نقرات أقعيزو ناب تعملاخ زرعي لكا زأتوكا نابتنا يزال على مخري زب صحكا نايك زيابير قبعات نايك زيابير حيلي نايك زيابير صقات تراي أحواتي آمين بالحواتي إسرائيلاويان كاب قبصي تبقيسوم تصفامدري كان آن كورسو أب قعزة خلو بحر يرتراق الكلوم زيابير تايدي لوم قدي أبيد كان تايل بطري كالاس بوغ يركان تاي قبر حلف إزراء أحواتي بتويد زولو السلطان بتويد زولو بطري أما خل صلاته كجزء زدلي حررتو سمعاتو نافقتو إزز نبره ناي أملاخ سبي እግዚአብሔር ይባላል ስለዚህ ይልና ናይ እግዚአብሔር ቃል ቀንኡ ይልና አሜን ቀንኡ ድለዩ حرر በሉ ይልና ከነመሃረሉ ይገባና ማለት እግዚአብሔር ይመስገን اوكي حمشاي ازرع نتزفلوط حقي كجبر نغفرك دايبل قرات شكان ناي وساني سبينير امين حق خفل طراي كون انزدلنير نتزفلوط حقي تقدادي مخ غبرو نغفرك كيبله بزي قدما خنت داويت دي خمزي الحقي تزازكا نمفصام انتاي غبركو قلطفكو دغم وازا قال زيا تزازكا نمسمع داي كونسي نمسمع زي كونسي بلو نمئزاز قلطفكو احواتي قلطف نيرو ازرا كم يجركا تفلط اندحري لكم من بتاع 10 معراف انتاي لوم نتوم ليقاومت كهنات نتوم لواويان نخلهم دق اسرائيل يبلنا نتتئزاز كغبرو تنسيو انتاي غبرهم أم حرام تنسيو أم حرام قبروا يلوم كم هرام كله نسنا قبري زمهر نيرو مغنياتو أصنع كله قدم كقبري لي يصنعوا نتوم زمهرام دمه
ክገብርዎ ከም ዘለዎም ይዝነግሮም ስለዚ ተንሲኡ እንታይ ገበሮም ኣምሓሎም ኣሕዋተይ ሰማዕቲ ቃል ደይኮናሲ ገበርቲ ቃል ክንከውን ኢና ተፀዊዕና ዘለና ውድቀትና ኣብዚ ኮይኑ ይስምዓኒ ነቲ ቃል ኣብ ምግባር ነቲ ቃል ኣብ ምእዛዝ ነቲ ቃል ኣብ ምፍጻም ኣዝና ድንጉያት ኮይና ይስምዓኒ ካብ ርእሰይ ጀሚሩ ስለዚ ነቲ ቃል ክንገብር ክንቅልጥፍ እግዚአብሔር ይርዳና አሜን ሻድሻይ እዝራ ካብ እግዚአብሔር ክመሃር ዝደሊ ዋው ካመን ካብ እግዚአብሔር ደቅኹ ኩሎም ካብ እግዚአብሔር ዝተመሃሩ ክኾንዮም ሰላም ደቅኹ ድማ ዓብ ክኸውን ተባሂሉ ከም ዝተጻሕፈ ካብ እግዚአብሔር ተማሂሩ ክምህር ዝደሊ ካብ እግዚአብሔር ሰሚዑ ክጽሕፍ ዝደሊ ካልእ ምንጪ ደይብሉ ምንጩ ሓደን ንሱ ድማ እግዚአብሔር አሜን ካብ የማን ደይኮነ ካብ ጸጋም ዘይኮነ ካብ ፌስቡክ ዘይኮነ ካብ ዩቲዩብ ደይኮነ ካብዚ ዘይኮነ ካብቲ ደይኮነ ምንጩ ካመን ካብ እግዚአብሔር ሰሚዑ ክጽሕፍ ዝደሊ ቁልጡፍ ጸሓፊ ኢልዎ ኣብ 7:6 ንሪኦ ከለና ቁልጡፍ ጸሓፊ አሜን ክትጽሕፍ እንድሕር ኮይኑ ክሰማዕ ኣለካ ስለዚ ድምፂ ኣምላኽ ንምስማዕ ኣእዛኑ ዝተኸፍተ ናይ እግዚአብሔር ሰብ ትጉህ ናይ ኣምላኽ ሰብ ኮፍ ኢሉ ድምፂ ኣምላኽ ዝሰምዕ ካብ ቃሉ ንቃሉ ዘንብብ ዝምርምር እሞ ድማ ነቲ ዝሰምዖ እንታይ ዝገብር ዝጽሕፍ እግዚአብሔር ይባርኽ ጎይታ ምስ ተቐበልኩሲ እታ ቀዳመይቲ ዝገበርክዋ ጥዒመዮ ደይፈልጥ ፍቕሪ ኣምላኽ ኣብቲ ልበይ ስለ ዝፈሰሰ ሕጂ ከምኡ ገይረ እንተዘፍቅሮ እቲ ፍቕሪ እንተዝህሉ ክንደይ ምጸበቐ ነይሩ ክንደይ ምጥዓመ እታ ቀዳመይቲ ፍቕሪ ዳርጋ ኩላትና ንፈልጣ ኢና ብፍቕሩ ተጸሊለ ኣሕዋተይ የዕሩኽተይ ኩሎም ኣዝዮም ብዙሓት ኣዕሩኽቲ እዮም ነይሮምኒ ምስ ኩሉ ሰብ ተቋራሪፀ ከባቢ ዓመት ገዛ ተዓፂ ሕጂ 3 ወርሒ ትምህርቲ ምድሓን ተማሂረ ተጠሚቐ ኣባል ምስ ኮንኩ ናብ ቤተ ክርስቲያን ኣይከድኩን በጀካቲ ቀዳመ ሰንበት ማለት እዩ በዚሕዎም ግዲ ኮይኑ ንሰሙን ናብቲ ናይ ባይብል ስታዲ ከልክኣቱ ኣይደለዩን ናይ ተፀዋዕኹን ስለዚ ገዛ የተሓቢአ የንብብ እናንበብኩ ከለኹ ግን ከምዚ ኮይኑ እናንበብኩ ከለኹ እግዚአብሔር ስበተ ቃል ክዛረበኒ ጀሚሩ እግዚአብሔር በቃሉ ከም ዝዛረብ ኣይፈልጥን እየ ካብታ ሸዓት ሒዛ ክሳብ ሕጂ መጽሐፍ ቅዱስ ብዘይ አጀንዳ ብዘይ ወረቀት ኣያንብቦን እየ መጽሐፍ ቅዱስ ከንብብ ከለኹ ዝፀሓፍ ነገር ክረክብ ናይ ግድን ከንብብ ከለኹ ክጽሕፍ ኣለኒ ስለዚ ሕጂ ክሪኦ ከለኹ እንታይ ኢሉ ሐዋርያ ዮሐንስ ክነግረና ከሎ ቅብኣት ካብቲ ቅዱስ ኣለኩም ማንም ክምህረኩም ኣይድልየኩምን እዩ እቲ መንፈስ ባዕሉ እንታይ ገብረኩም እዩ ይምህረኩም ኢሉ እግዚአብሔር ይባረኽ ቅዱሳን ኮፍ ኢልና ካብ እግዚአብሔር ንመሃር አሜን ካብ መንፈስ ኣምላኽ ዝዓቢ ካልእ መምህር የለን እዝራ ከምኡ እዩ ነይሩ ካልእ መምህር እኮ የብሉን መምህሩ መንፈስ ቅዱስ እኮ እዩ ኮፍ ኢሉ ካብ እግዚአብሔር ይሰምዕ ይመሃር እሞ ድማ እንታይ ይገብር ይጽሕፍ እግዚአብሔር ይባረኽ አሜን ዶ ኣብ ገዛና ዘሎ መጽሐፍ ቅዱስ እንታይ ንግበሮ ከነንብቦ ይግባአና እዩ ቀደም ንጎይታ ከይተቐበልኩ ከለኹ ድማ ነጊረኩም እንደ በቀዳማይ ኣይ ነገርክኹምን እንድዒ እንታይ ይገብር ነይረ ብጸልማት ድዩ ብለይቲ ድዩ ካብ ፍርሒ ካብ ዝተፈላለዩ ነገራት ክስታይ ክገብረኒ ደየንብቦ ክነሰይ መጽሐፍ ቅዱስ ኣብ ትረኣሰይ ነይሩ ኣየንብቦኒ ግን ኣብቲ ትረኣሰይ ፈውሱ ፍርሒ ንጠቀመሉ ክብለኩም ኢለ አሜን አሜን ነንብቦ ኣብ ገዛኻ ዘሎ መጽሐፍ ተራ መጽሐፍ ኣይኮነን እሞ ድማ መምህር ኣለ ካብኡ ናይ እግዚአብሔር መንፈስ ከተንብቦ ከለኻ ማዕደያ ዘይብሉ ምስጢር ካብ እግዚአብሔር ክትሰምዕ ክትቅበል ኢኻ አሜን ሻብዓይ ናይ መወዳእታ እዝራ እንታይ እዩ ነይሩ እንድሕር ኢልኩምኒ ካህን እስክበሉ እዝራ እንታይ እዩ ነይሩ ካህን እዩ ነይሩ ትውልዱ ወለድኡ ኩሎም ድማ ካህናት ካብ ወለዶ ካህናት ይመጽኡ እዝራ
كابولو كهنات يمتيو نص بعلو دما كهني أنا نسخاتكم من دما كهناتينا آمين دقنت كابت زقرم سلمات كابت سلمات نابت زقرم برهان زتصوعكم منتي خنت نقرو حري ولدو قدوس حزبي ناي منجست كهنات تريت أملاخيهم إلى الناس እግዚአብሔር ይባረክ آمين أتا كهناتينا زرات رأي يكونن كهن نحنا وناب حدش كيدان انتاينا كهناتينا ولدنا كهنناتي آمين ولدنا كهنات رأي يكونن من فساو بنا ليك كهني آمين ليك كهن هاليلويا كبرن እግዚአብሔር أملاخنا يكون أمبار إزرا الجناب تتمرتعات الله إذن شدشت نقرات كنمهارلن يقبعنا ينعانا እግዚአብሔር ይባረክ ሐዋርያ ጳውሎስ ጢሞቴዎስ እንታይ ይልዎ ኣብቲ መልእኽቲ ክንመለስ ጢሞቴዎስ ይልዎ አቤት ንስኻ ከምንፉዕ ናይ ክርስቶስ ኢየሱስ ዓቀይታይ ነቲ ዝዓቀየካ መታን ከተስምር መታን ከተሐጉስ ሓደ ካልኣይ ድማ ነቲ ተዳሊልካ ዘሎ ኣኽሊል መታን ክትቅበልሲ ከም እንታይ ጌርካ ተቃለስ ይልዎ من ملسلي كم تحقي آمين كم تنفع يا كم تحقي غير كان تايكبر تقالش كم تحقي مالت كم تقال عملاخ زبلكا أنا شكبلو نقرات كم زبلو دايكوانا كم تقال عملاخ زبلني كمو ايه كمو خقبر دما يقباني آمين كم تحقي غير كان تقالش نخلت مخنيات حدا نتعقيكا زلو ختصمر كتحقش كلت دما أخليلك كتقبل نرسخا نتقال حقي بقنعنا زماغل زحفر زي بلو فتون عياي جيركا ناملاخ كتريان تايقبر سعار ثلاثين بار ازرا كاهنيو نرسون هزبون وكيلو نابقد ما أملاخ زقرب سلازخانه ناي كهننت أقلقلاتو ببقعات كخدلو اندحر كوينو إذن شدشت نقرات عبتناي كهننت أقلقلاتو بطعمي أقدستي تقمز اللوان نطبطاتي النيران كرخب النير ونعان سمون السينيرو سلازي منشنا ايتن شدشت نطبط ما بيالله ملسو لي أبقى الأملاخ آمين قبعت أبقى الأملاخ حيل بقى الأملاخ تسقى بقى الأملاخ آمين مخرى أملاخ بقى الأملاخ آمين أترئينا عندنا كلكم بقى الأملاخ كويد الله آمين منشي منفساو نقرات كله بيزركب أبقى الأملاخ أنت منشي قال الأملاخ حواتي نيمان نتسقى مرأي يدليناني بنفاسني ونجو نابزن نابتن مبالا يدليناني منشي أبقى الأملاخ الله እግዚአብሔር ይባረክ امبار دليتون سمعاتون حررتون متان كركب ازرا لبو نتقال كمرمر نتقال كجبر نتقال دما كمهر كدال وخلو نريو مالتي እግዚአብሔር ይባረክ آمين مغنياتو أبزداقم 33 اندحرينا موسى بزعبا ليوي خزارب كله كمزيل الله زداقم 33 دحان متان كيتن ببو سمعوني تراي تقصي نقراكم مني متانك سمعني اتحسب عليك نقراكم مني نوح سلازخونه تخصاي እግዚአብሔር ይባረክኩም ሙሴ بزعبا ليوي أبزداقم 33 كمزيل الله نتقال حليو نخيدانكا دما أصنعي إما من ليوي نتقال نتاجروا حليوا نخيدانكا كان تاجروا أصنعوا إما نياقب فردتاتكا نسرائيل دما شرعاتاتكا انتاي كجبري كمهريو قدم كده انتاي جيريو نتقال انتاي جيروا حليوا سلازي نياقب فردتاتكا نسرائيل دما شرعاتاتكا كمهريو مسبالة وردي لدما انتايلو اتان ابا فنشاخا واو مسوعت تات دما ام مسوي خانتاي كجبري كقربيدو እግዚአብሔር ይባረክ ليوي كاهن حواتي سلازي كاهن نتقال مسحلو ببقعت اقلقلتو خقلقل كم زخيل موسى يزاربالو
أتقدميت نايكان أجلجلت نتستفتر العلامة تاي مقباري منبار استفتر العلامة دمان تاي نخبري وداشة عمله سلازي نتقال انت دا حليوه أبا فنشاك زيابير زبط صح مسوعة عطان آمين بلو مزمران أبا فنشاك زيابير زبط صح انتاي مسوعتي عطان أم مقدس انتاي كقبري كسوي مالت بمنفس بحق كوينو እግዚአብሔር ዝሰምረሉ መስዋዕት ምስጋና እንታይ ክገብር ከቀረበ ሽዑ ዝኸውን ነገር አለ አሜን ዝኸውን ነገር አለ ሃሌሉያ ክብረ አምላክ ይገለጽ አሜን ኃይለ አምላክ ይገለጽ አሜን ናይ እግዚአብሔር ነገር ዘበለ ሁሉ ይገለጽ እግዚአብሔር ባዕሉ ይመጽእ ኣብ ጉባኤኻ እግዚአብሔር ይባረክ እታ ኻላይት ድማ ታቅድም ኢለ ዝበልክዋ ንያዕቆብ ፍርድታትካ ንእስራኤል ድማ ስርዓታት ካንታይ ክገብሪ ከመህሪ ማዓስ ነትቃል ምስሓለው ድሓር ብጣዕሚ ዝሐጉሰካ ነገር ካ ተዛሪብሎ ብድሕሪ ውርድ ኢሉ ወእግዚአብሔር አምላክ ኢሉ ንኃይሉ እንታይ ግበሮ ባርኮ አሜን እግዚአብሔር ንኃይልኩም ይባርኮ እግዚአብሔር ንመንፈሳዊ ነገራትኩም ኩሉ ይባርኮ እግዚአብሔር ካብ ኃይል ናብ ኃይል የስግርኩም እግዚአብሔር ካብ ክብር ናብ ክብር የስግርኩም አሜን مريقوا بك أنا خامرق الله وإግዚአብሔር نزخهنزي نخيدان كاس نحيو نقال كادم محلي يمو ها نحيلون تايق برا بارخ نتوم دقيمهم زتنسؤوا صلاة دماء حقوم تايق برا رابا كادين أنا ما سيارة دالاباندو آمين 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 نتوم دقيمهم زتنسؤوا صلاة حقوم تايق برا سبرا እግዚአብሔር حقوق صلاتكم كسبريو እግዚአብሔር حقوق صلاتكم كسبريو حقوق صلاتك هذا سبر دما بيد እግዚአብሔር آمين واو اب دانيال اتا ايد وصيا خصحف مش جمرتسي انتاي كوينو نغوس ገጹ እንታይ ገይሩ ተለዊጡ ايد እግዚአብሔር ናባኸ ክትመጽያ تريت صلاحها خلواتي قلت صلاحها انتاي خوني كلواتي ابراخو دما انتاي كون بلنا رع رالادينا ما سيارة دالاباندو ايد እግዚአብሔር ክትመጽእ ኮላ ወደረኛታት ጸላትኻ ተዛቢ እንባዕላቶም እንታይ ሆኑ ይወድቁ አሜን ይወድቁ ጅማው ትሕቁ ድማ እንታይ ገበረ ይብለና አታንገሩኒ ለሐለሐ በሉ ሃሌሉያ جماو تحقون اي صلايكم زلحل حلو ساعات زامن امين دو يلحلح هاليلويا لحلح እግዚአብሔር ይባረክ ኢድ እንዲያመጽያ አታትም ጻዶ ዛይድ ዝያ አሜን ዶ ትምጻና ብዝ ጉባኤ አሜን ዶ ትገለጽና ብዝ ጉባኤ ሃሌሉያ እዛ ኢድ ዝያ ክትመጽ ኮላ ዝኸውን ነገር አለው እግዚአብሔር ይባረክ حقوق صلاتك እንታይ ይኸውን يسبر دقيم وزتنساك حيلي يلن سجير كاي خان ساتم كسطميهم آمين كبرن እግዚአብሔር አምላክና ይሁን مريقوا معسو ዝኸውን ድሕሪ ኢልኩም እኒ ነትቃል ምስ ሓለኻዮ ኣሕዋተይ ዳርጋ ኣብ ብዙሕ ኣብያተ ክርስቲያናት ደጋጊሙ ዝስበኽ ስብከት ዝመሃር ትምህርቲ ንሰምዖ ኢና ትፈልጥዎ ኢኹም ሓቀይ ክቐንዓካ እዩ كسلتك ايو كتبارك يخا كتقبا يخا እግዚአብሔር كتقملك ايو وزته እዚ ሁሉ ጽቡቅ انا بتعمي ازدليو صحاتكم تدليو ግን ቅድመ ሆነት አለው ነጢርካ ኢቱን ይናው አሜን አሜን ማ እግዚአብሔር ኃይል ክብር ዝግለጽ ነተቃል ክትሕልዎ ኮለኻ ከም ተቃል ክትመላለስ ከለኻ نتقال كتزوزو خلخا نتقال كتمثل كلخا طراي احواتي سلازي نقال كام ازاز قلطفكو بدو كابغي معالسي ها كسار معازكو احواتي صاري يدلينا نيو نتقال طراي نتعززو نجر كله خون كنرينا امين امين سلازي ابتلقلق مندق حنتي ايد وجه انتاي قبرت صحافت تيلونا نا እግዚአብሔር ቃል ሃሌሉያ እዛ ኢድ እዚያ ክትወጽያ እግዚአብሔር ይመስገን አሜን እዛ ኢድ እዚያ ክትወጽያ ሃሌሉያ እዝራስ ከምዚሉ ኢድ እግዚአብሔር አምላኸይ
مساي نبرتمو نقص زدلخوا انتي قبرني هابني زدلخ أي خام نقص تقبل اللعيد آمين تنسى زدلخ أي كله خاب نقص تقبل اللعيد خابتنا يمدرو نقص دا يكون خابتنا ينقصات نقص آمين زدلخ أي ترقب اللعيد هاليلويا كبرها بو نظام لخز هاليلويا آمين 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 هاليلويا حساباتو دمان تاي قبري بلنا زيارة سعلكم نيرا أجنقو إذا እግዚአብሔር ክትወጽኦ ከላ ነቶም መጨነቅትኻ እንታይ ትገብሮም ተጨንቆም لما አንተ ትስክበሉ ነቶም ዘጨንቁኒ መጨነቅተይ እተጨንቅ ናይ እግዚአብሔር ኢድ ትውጻእ አሜን ሃሌሉያ ክብርን ጎይታ ኢየሱስ ክርስቶስ ይሁን ስለዚህ እዝራ ንኽልተ ነገር ኢለለኹ ክገብርን እንታይ ክምህርን እትኻልእ ኩሉ ባዕሉ ዝመጽ ንስኻት ራይ ነዝዳልዎ ምድላው በሉ ናተይ ግደይ አሜን ተዳለው ሕዋተይ ካሕሳሎ ንዓኻትኩም አሜን ተዳለው ሕዋተይ ካሕሳሎ ነዛ ቤተ ክርስቲያን እዚኣ አሜን ተዳለው ምድላው ናትካ ግደይ እዩ ምድላው ናይ እግዚአብሔር ኣይኮነን ምድላው ናትካ ግደይ እዩ ሰሎሞን ከምዚ ኢለና ምድር ቤቱ ዘወላውል ንሱ እንታይ ኢልዎ ብፁዕ እግዚአብሔር ይባረክ أب حدش كدان متينا تدارينا يدما أب ماريكوس سلسته كاب عصرتو سلسته حساب عصرتو حموشته كم زبلنا እግዚአብሔር ቃል نركب نابتخرن ديبو نزد ليوم انتهي قبره تصوع نابي ديبو نابتخرن ديبو نزد ليوم تصوع مسؤخ خونو خصوبكم انت خلقكم عصرت خلته قبرهم حمومات كحويو أجان انت خوصوخا السلطان حابب مدحنينا يسوس كريستوس نتم عصرته وكلته نمنتاي علامه يتصويع ومن حري لكم مني قدم مسؤخ خون امين مسؤخ خونو مالت قالكم مهارو كسرحو كلوطو امين مسؤ مخان مالت ابت ጨንፈር ምልጋብ ማለት እዩ እቱ ጉንድን ሲዩ ንሳቶም ድማ ጨንፈር የም ከም ጨንፈር ابت ጉንድን እንታይ ኮኑ ክጠብቁ አሜን ክጠብቁ ይጸውዕዎም مسؤخ ኮኑ مسؤخ ይኮንካ ክትመሃር ኣይትኽእልን ኢኻ ከይተመሃርካ ድማ ክትምህር ኣይትኽእልን ኢኻ مسؤخ ይኮንካ ክትሰምዕ ኣይትኽእልን ኢኻ ከይሰምዕካ ድማ ክትጽሕፍ ኣይትኽእልን ኢኻ ህዝቢ ኣምላኽ ቅድም مسؤخ ትከውን ኢኻ ትጸውዕ ኢኻ ኣሜን ቅድም ምስማን ክትከውን مسؤ ኮይኖም 3 ዓመት ተማሂሮም ተሰሪሖም ተለዊጦም ብድሕሪ እንታይ ገይርዎም ልኢኽዎም እግዚአብሔር ይባረክ በትዝ ተማሃሩዎ ቃል ክምህሩ ሊኢኽዎም መልአኽ ጥራይ ኣይኮነን ድሕሪ መልአኽ እንታይ ኣሎ ባዕዱ ዝመጽእ ነገር ኣሎ እግዚአብሔር ይባረክ ስልጣን አሜን ሕሙማት ከሕውዩ ኣጋንንት ድማ ከውፁ ስልጣን ሃቦም ኣብታ 15 እንታይ ይብለና እዚ ስልጣን እዚ ምስተቀበሉ مسؤ ኮይኖም ተሰሪሖም ምስተለወጡ ንሳቶም ድማ ናብ ዘላ ናብ ኩላ ምድሪ ኸይዶም እንታይ ገበሩ ሰበኹ እግዚአብሔር ድማ ንቃሉ ብዝስሕብ ተኣምራት እንታይ ይገብሮ ነበረ ይጽንዖ ነበረ ንሱ ጥራይ ዘይኮነ ምስኣታቶም ኮይኑ እንታይ ይገብር ነበረ ይገብር ሃሌሉያ ኣነ በሉ ጓንቲኤ እግዚአብሔር ድማ ኢደይ አሜን ምሳኻ ኮይኑ ክገብር ጽሩይ ጓንቲ ትኾኖ እታ ኢድ ናብታ ጓንቲ ተኣቱ ስሩሕ ገብር እግዚአብሔር ይባረክ ስለዚህ ንስኻ مسؤ ምኾንካ ጓንቲ ጥራይ ምዃን እዩ አሜን ምንም ነገር ኣይኮንካን ንስኻ ምንም ነገር ኣይኮንካን ምንም ነገር ኣይኮንካን ሓመድ ኢኻ መንፈሱ ስለ ዘለካ ኢኻ ህያው ኮንካ አሜን ነትዕዮ ተዓዮ ናይ እግዚአብሔር ኢድ እያ ስለዚህ እዛ ኢድ እዚኣ ክትመጽእ እንታይ ትደልያ ኣላ ጽሩይ ጓንቲ ሓደ ሰብ ኣነ በለኒ ጽሩይ ጓንቲ አሜን ጽሩይ ጓንቲ አሜን ርስሓት ዘይብሉ ዕጣር ዘይብሉ ኣበር ዘይብሉ መንቅብ ዘይብሉ ቅዱስ ዝኾነ አሜን እቲ ቃል ድማ ይኹም ዝገብረካ እግዚአብሔር ይባረክ كبرن እግዚአብሔር አምላኽና ይሁን ስለዚህ ዝሓለፈ እዋን እንታይ ኢለኩም ነይረ ዝሓለፈ ሰንበት ተዳሊኹም ምፁ እንታይ ኣሎ ኢለኩም ነይረ መልሱ ላይ አዎ ኩላኸይ ተዳለወት መጽ ተዳሊኹም ምፁ እንታይ ኣሎ ኢለኩም ነይረ ዋው ሳን ምድላውኩም ክተርፈኩም ካሕሳሎ ኢለኩም ነይረ አሜን እግዚአብሔር ንህዝቡ ዘዳለዎ ዓቢ ካሕሳ
እግዚአብሔር ይባረክ መዝሙር 19 ካብ 7 ክሳብ 11 እዚ ካሕሳ ግን ቅድመ ኩነት ኣለዎ ናብ እግዚአብሔር መጽኢኻ ንእግዚአብሔር ረቲዕኻ ምስ እግዚአብሔር ተማጉይትካ ትወስዶ ካሕሳ እዩ ተቀበሎ ካሕሳ ድማ እዩ ኢልና ነርና ሽዑ እግዚአብሔር ይባረክ እሺ እምበር ከነንብቦ መዝሙር 19 ካብ 7 ክሳብ 11 ዘሎ ሕጊ እግዚአብሔር ፍጹም እዩ ንነፍስ እንታይ ይገብራ ይመልሳ ምስክር እግዚአብሔር እሙን እዩ ንገርህ እንታይ ይገብሮ የጥብቦ ስርዓት እግዚአብሔር ቅኑዕ እዩ ንልብ እንታይ ይገብሮ ይሐጉሶ ትእዛዝ እግዚአብሔር ንጹህ እዩ ንዕንቲ እንታይ ይገብረን የብርሃን ፍርሃት እግዚአብሔር ንጹህ እዩ ንዘላለም ይነብር ካብ ወርቂ ካብ ብዙሕ ጽሩይ ወርቂ ዝሕረ እዩ ካብ መዓር ካብ መዓር ወለላ ዝጥዕም እዩ ምስ በለ ፍቅዲ 11 ውፅአለ ፍቅዲ 11 በቃ ኣውጪኻ ኣይተለያ ኢኻ እዚኣ ኢኻ ተገድሰና ልማዓንቲ ባርያኻ በሉ ብኡ ተማሂሩ ብምሕላው ዓብይ ካሕሳ ኣሎ አሜን ነትቃል አንቢብዎ ነትቃል ተማሂርዎ ነትቃል ፈሊጥዎ ነትቃል ተረዲእዎ ኣብትቃል ጸኒዑ ነትቃል ተኣዚዝዎ ነትቃል ምስገበሮ ካብ እግዚአብሔር ዝመጽእ እንታይ ዓብይ ካሕሳ ኣሎ መርትዖኻ ሒዝካ ናብ እግዚአብሔር ቀረብ ካሕሳኻ ሒዝካ ንገዛኻ ክትምለስ አሜን በለኒ መርትዖኻ ሒዝካ ናብ እግዚአብሔር ቀረብ ካሕሳኻ ተቀቢልካ ድማ ንገዛኻ ትምለስ አሜን እዚኣ በሉለይ ሎማዓንቲ በሉ ብዘይ ካሕሳ ጥራይ ኢደይ ንገዛይ ኣይምለስን አሜን ዋው ኣዳልይሎ እግዚአብሔር ዓብ ካሕሳ ንእሽተይ ካሕሳ መዓስ ኢሉ ዓብይ ካሕሳ ዓብይ ኣይሰንብዱ ኢኹም ካሕሳ ብዓድና ካሕሳ ዝበልዕ ጽቡቕ ኣይኮነን እንዲ ኣብ እግዚአብሔር ግን ካሕሳ ፍቁድ እዩ አሜን ኣብ እግዚአብሔር ካሕሳ እንታይ ፍቁድ እዩ ዝኸሰርናየን ዓመታት ሓሰኻ ጎደቦ ዝበልዑ ዓመታትና ኩሉ እግዚአብሔር ክሕሰና ተዳልየሉ ኣሕዋተይ አሜን ተዳልየሉ እግዚአብሔር ምድላዋትና ጥራይ ንረጋግጽ መርትዖና ጥራይ ሒዝና ንምጻእ ከምኡ ኮይሉ እግዚአብሔር ክትረትዕ ንዓምጻእ ተማጎት ኢሉ ተማጉይትካ ምስ እግዚአብሔር ንእግዚአብሔር ረቲዕኻ ዝርከብ ዝውሰድ ዓብ ካሕሳ ናብቲ ዘርዘር ክስታይ ቅድሚ ምእታወይ ብውዕ ክውድእ እግዚአብሔር ይባረክ ኢየሱስ ክርስቶስ ጎይታ እዩ ኣብዚ ዘንበብናዮ ክፍሊ ጽሑፍ ክልተ ካሕሳታት ክዛረብ እግዚአብሔር ፍጹም እዩ ንነፍሲ ይመልሳ ኢሉ ኣብዚ ሓደ ዓብ ካሕሳ ኣሎ ንነፍሲ እንታይ ይገብራ ይመልሳ እንታይ ከይትኸውን ከይትጠፍእ ብንፋስ ነውነጀው ናብዝናብትን ከይትብል መን እግዚአብሔር ባዕሉ እንታይ ይገብራ ይመልሳ ከመይ ገይሩ ይመልሳ እንድሕር ኢልኩምኒ እቲ ቃል ንእግርኻ መብራህቲ ንመንገድኻ ድማ ብርሃን ይኸውን ከይትዕንቀፍ ይሕልወካ ከይትወድቕ ይሕልወካ አሜን ናይ ጸላእ መፈንጥራ ከይረኸበካ ይሕልወካ አሜን መንገዲ ስሒትካ ዘይርገጽ ከይትረግጽ ይባልሃካ ንእስራኤላውያን እግዚአብሔር ብኡ ዝመርሖም ነይሩ ቀትሪ ብዓንዲ ደመና ለይቲ ድማ ብዓንዲ ሓዊ ይመርሖም ነይሩ እግዚአብሔር ይባረክ ለይቲ ክትከይድ ከለኻ እንታይ ኣትብል ታጥቕሲ መስለኩም መዓልትን ለይትን መታን ክጓዓዙ እያ ትብል ኣስተውዕሉሉ እዚ ድማ መዓልትን ለይትን መታን ክጓዓዙ ኩሉ ሰዕ መዓልቲ ይኮነና ኣነ ኣሕዋተይ ኩሉ ሰዕ መዓልቲ ኣይኮነን ኩሉ ሰዕ ኣልጋ ብኣልጋ ኩሉ ሰዕ ነገር ኩሉ ጽቡቕ ኣይኮነን ኣብዚ ዓለም እዚኣ ከለና ብዙሕ ፈተና ኣለና መከራ ኣለና ስደት ኣለና ብለይቲ ክንሓልፍ ንኽእል ኢና ብቐትሪ ድማ ክንሓልፍ ንኽእል ኢና ብመዓልትን ብለይትን ክንጓዓዝ ጉዕዞ ከየቋርፅና ኣብ ድሓን እዋን ጥራይ ሃሌሉያ ና ኣብ ናይ ጸልማት እዋን እውን ሃሌሉያ ክንብል ከየቋርፅና አሜን እዚ መታን ክኸውን ሲኢሉ ቀትሪ ብዓንዲ ደመና ለይቲ ድማ ብዓንዲ ሓዊ መርሖም ብለይቲ ክትጓዓዝ ከለኻ ጸልማት እንተደኣ ኮይኑ ኣራዊት የጥቃዓካ እዩ ተመን ዕንቅርቢት ከይረኣኻዮ ከይፈለጥካ ትረግጾሞ የጥቃዓካ እንተደኺስካ እንታይ ትኸውን ጉዕዞ ተቋርጽ ስለዚ ጉዕዞ ከይተቋርጽ ናብቲ ዝተራእየልካ ቦታ መታን ክትበጽሕ እግዚአብሔር ንቃሉ እንተደኣ ሓሊኻዮ
ببرهان قالو غيرو انتاي غبركا يخحسكا እግዚአብሔር ببرهان قالو غيرو يخحسكم እግዚአብሔር ببرهان قالو غيرو يخحسكم بزعاب خحسا زتخحسو بيسوس كريستوس سم تخحسو آمين ስለዚህ ጸልማት ዘይሕዞ ህይወት የለወካ ማለት እዩ ببرهان قالو እንድሕር ክሒስካ እግዚአብሔር ጸልማት ዘይሕዞ ህይወት ይህልወካ ምክንያቱ ብርሃን ኣብ ጸልማት የብርህ ጸልማት ንብርሃን እንታይ ገበረን ኣይሓዞን አሜን ኣይሓዞን بدحري خامس علينا تانكون كاخذ زمر تخل الله تركم عينة مزمور داويتم على ما الله تمثلني سلمات اي حزنن علم اي حزنن شيطان اي حزنن تبل مزمور ايضا نو تزي ما ارشعي الله زمر هبطمه امين اي تحزن بصلمات اي تحزن بعالم اي تحزن بحاتيات اي تحزن الله مساي هاليلويا الله مساي املاح بقال برهانو غيرو انت داخ حسكا صلمات زي حزو هيوتي اللوكا بيسوس كريستوس صلمات زي عقتون زي حزن هيوتي هالكم امين اتقاليت دمان اتقال كتزوزو خلخا اتقال حلفا شماغلتات ها امرو يهبكا نغرتات يطبوا مشيلو امرو يهبكا طبب يهبكا እግዚአብሔር ይባረክ حلفا ممحرانكا طبيب يغبركا እግዚአብሔር ይባረክ امين በዚ ነገር ዝድማ يخحسكا ማለት እግዚአብሔር ይባረክ እዚ ማለት እንታይ ማለት መስለኩም ውሽጣዊ ማንነትካ ንደጋዊ ማንነትካ ይገዝኦ بشم يسوس كريستوس وشتاو ماننتكم ندغاو نغراتكم يغزايو امين ارمياس قلعا ينيرو اما حصن كي مصخا فليطكا صويعكا قديسكا حريكا نسخا نبي احزابي خمس ولوسي نو ازرا خميغري يخوني لو ارمياس نغزابير كلتو مرتع لن خمزه يكوني لو انتاي مرتعخا قدم قلعا دحركا تزاريبا اي كلن يلو او ارمياس مرتعخا اي قدسني لو حقك قول عاي خايف التكاء تضاريب كاي تخليني خايف التكاء نجر جني له ها قول عاي خزيب ناي نبينا تصقع ابوش تخا خنبره امين نجر جن تضاريب كاي تخلوني خا اب كان افركا قال خنبره امين اتسخاخت من كل شيخه تفرسيخه اتسخاخت ندقيقه تكليخه نبي احزاب كتكوني خا امين كريخه خلو سبات قل عنت كادا يكونسي وشتاو ماننت كايم كريو بيسوس كريستوس وشتاو ماننتكم ندغاو نغراتكم يغزايو نتقال كتزوزو خلخا يخون باولوس كوم يلكو انا يكون كن زنبر زلخ يدو من دا يسوس امين نغراتكا كله سبغلات يعني كوم يلوم ها كم ملأخ املاح سماي غيركم تقبلكمني اب اكلاتي زلون فتنا خون نغرسي ايراكم من يلو سبات دغاو نغراتكا خريو خصح زي كلو نوشتاو ماننتكا اغلي يوصو امين امين يبكا تصقا سلازي باولوس صلي كوي دغاو نغراتي الى ليلوسي 3 ساعات صلي ندغاو نغراتكا زدمسس ندغاو نغراتكا زخول وشتاو ماننت علوكا صقا انتاي صقا سكولو اخول امين سلازي እግዚአብሔር ይመስገን ከሐሳለሁ ተከሐስ በዚ እግዚአብሔር ይሐስኩም በዚ ናብ እግዚአብሔር መርትዖ ሒስካ ትመጽ ዝሐዘነት ብምጽንናዕ ከተከሐስያ ዝጓሃየት በሐጎስ አሜን ዝጸበባ ብራህዋ አሜን ዝሐመመት በፈውሲ አሜን ዝደኸመት በኃይል አሜን ኣብ ጸበባ ዘላና ብራህዋ አሜን እግዚአብሔር ይሕስ መርትዖ ሒስካ ምጻዮ መርትዖ ቃል አምላኺ አርእዮ حق اندحر موجود كاي እግዚአብሔር ይስዓር እግዚአብሔር በኋላ ይስዓርኒ በሐቅ ግን ይስዓር አሜን ከናናዊ ሰበይቲ በሐቅ ስዒራቶ ንጎይታ ፈውስ ሒዛ ኸይዳ ወለይ ሓይማኒ ኢላቶ ክትመውት ያበጀኻ ርድዓኒ ኢላ መሰወየት ኢየሱስ ሓደ ዘገርም መልስ መልስላ አት ሰበይቲ ኢልዋ ዋ እንጌራ ውሉድ ንኽላባት ኣይወሃብን ኢልዋ ማለት ንዓኺ ኣይግባእክን እዩ ፈውሲ نتوم ولد أملاح زخونو نتوم زقبو ميو زوهاب كم إليه بكيلوا تصبيت انتايلات حق خالق خيلات
أنا قلبي قاليك كركر جن أغلبات تعرف قويتهم يولع يام واو ويل بس حق زي أثرتي أمنتك عبداه كم زد لقيه يخون لك بفوسة عيسات وتصنب سلا آمين داوود حاول يسأل لنا هنودينا هاليلويا